ዝኸበርኩም ተኸታተልቲ መደብ ቀስቲ ድሕነት፣ ኣብ ናይ ሎሚ መደብና ምስ ድሕነትን ጥንቃቐን ዝተኣሳሰር ትሕዝቶ እዩ ክቐርብ። ከነተኩረሉ ዝመረጽና ኣብ ሞያዊ ዕዮታት ጽርበት ሓጺንን ዕንጨይትን እዩ ክኸውን። ኣብዚ ዝተጠቕሰ ሞያ ዝነጥፉ መንእሰያት፣ ብፍላይ ድማ ትሕቲ ዕድመ ሰራሕተኛታት፣ ብሰንኪ ኣብ ስራሕካ ኣድህቦ ጌርካ ዘይምስትውዓል፣ ድሌት ዘበገሶ ታህዋኽ፣ ርእሰ ምትእምማን ዘበገሶ ሸለልትነትን ካልእን ዝጠንቁ ዝፍጸም ተደጋጋሚ ጌጋታት ዘውርዶ ሳዕቤናትን ቀሊል ኣይኮነን። ንሎሚ ናብዘን ኣቐድም ኣቢልና ዝጠቐስናየን ናይ ጽርበት ዕንጨይትን ሓጺንን ተንቀሳቒስና ዘዳለናዮ መደብ እዩ ክኸውን። ሰናይ ምክትታል። ከም ኣርእስቲ ተላዒሉ ክዝረበሉ ንሕና እውን ንደልዮ ዝነበርና ነገር እዩ። እዚ ሎሚ እንዳበዝሐ ዝመጽእ ዘሎ ምስ ኣብ ሞያውያን ትካላት ዘጋጥም ማለት እዩ። ሞስትሊ ኣብዞም ዝበዝሐ ግዜ ኣብዞም መፈለኛሞ እዚ እንዳ ጽርበት ዕንጨይቲ፣ እንዳ ጽርበት ሓጺን፣ እንዳ እዚ ተርኒተረ ዝበሃል፣ ካልእ እውን ኣብዚ እንዳ ፎርኖታት እዚ መውፅኢ ቅርፂ ዝመፃ ብዲናሞ ዝሰርሓ፣ ቀደም ማኑዋል ዝነበራ ሕጂ ከዓ ብዲናሞ ዝሰርሓ መፅአን ዘለዋ ማሽናት ምስኡ እተሓሓዝ ብዙሕ ሓደጋታት ይመፅእ እዩ ማለት እዩ። ስታቲስቲካ ክንሪኦ ከለና ኣብ ዓመት ካብ ንሕና ካብ 2023፣ 24፣ 25 ብልክዕ ብክስታ ክንሕዞ ጀሚርና፣ ክፅናዕ ስለ ዘለዎ ኢልና ክንሕዞ ጀሚርና። ኣብዚ ድማ ኣብ ዓመት ካብ 614 ስጋብ 921 ዝኸውን ሓደጋታት ምስ ናይ ሞያዊ፣ ኣብ ሞያዊ ትካላት ዘጋጥም ማለት እዩ፣ ሓደጋ ኣጋጥመና ማለት እዩ። ሕጂ እዚ ክንብል ከለና መዓልታዊስ ካብ ክልተ ስጋብ ኣርባዕተ ግዳያት ኮይኖም መፁ ኣሎ ማለት እዩ፣ ብሰንኪ ናይ ማሽን ሓደጋታት። ሞያ ምውናን ኣገዳስነቱ ልዑል እዩ። ይዕበ ይንኣስ ሞያ ሰሪሕካ ተበርክተሉ እንተኾይኑ፣ ካብ ተጸባዪ ዘናግፈካ፣ ነብሰ ምዕባይ ከም ተዕቢ ዝገብርን ክብሪ ዘውህብን እዩ። እቲ ኩሉ ዝስራሕ ዘሎ ኣብ ዓለም ሕጂ ትሪኦ ኣለኻ ብዕንጨይቲ እዩ። ገዛ ተደለኻዮ ፈለኛሞ የድልየካ፣ ማዕጾ ክትሰርሕ፣ ኣርማድዮኻ፣ ዓራትካ፣ መደቀሲኻ፣ መጸባበቂኻ፣ ናይ ኩሉ ነገር ክትሰርሕ ዕንጨይቲ ፈለኛሞ፣ ጽርበት ዕንጨይቲ፣ ብጽርበት ዕንጨይቲ ዝተበለጸ ወይ ዝወቀበ ነገራት እዩ ዘድልየና። ንሳ ኸኣ ክሳብ መዋእል ህይወትና ንሕና ጥራሕ ደይኮነስ ነይሩ ኣሎ ክህሉ ኸ እዩ። ስለዚ ፈለኛሞ መዳርግቲ ደይብሉ ስራሕ እዩ። ብዝተኻእለ ነቲ ዝፈልጦ ፈልጦ እዩ፣ ነቲ ዘይፈልጦ ኸኣ መቐረቱ ክፈልጥዎ ባህ ብለና። ሰባት ፍልጠት ቀሲሞም ተማሂሮም ሞያ ይውንኑ። ብልምዲ ኮነ ብተመክሮ ኣብ ዝለዓለ ደረጃ ዕቤት ስራሕ ዝበጽሑን ከምኡውን ካብ ናይ ወለዶምን ኣሕዋቶምን ተመክሮ ስራሕ ደሊቦም ኣብ ዝተፈላለየ ዕዮ ዝነጥፉን ክእለቶም ዘንጸባርቑን ውሑዳት ኣይኮኑን። እወ፣ ኣነ ካብ ብህፃነይ እንደ ጀሚረ ስራሕ፣ ሕጂ ፍርቂ መዓልቲ ትምህርቲ፣ ፍርቂ መዓልቲ ኸዓ ናይ ኣባሓጎይ ስራሕ ስለ ዝነበረ፣ ኣብኡ እየ ተማሂረ ዝያዳ። ሕጂ ጎኒ ጎኒ ጥንቃቐ ካበይ ጅምር? ካብቲ ኣስራሓይ እዩ። ኣባሓጎይ ብጣዕሚ ጥንቁቕ እዩ። እቲ ክኸውን ዘለዎ እናነገረካ እዩ ትኸይድ። ስቕ ኢልካ ሃንደለቕ ኢልካስ ኣብ ስራሕ ኣይትኣቱን ኢኻ። መጀመርታ ሳዕቤናት እዩ ዘረዳእካ። ቅድሚ እቲ ስራሕሲ ጉድኣት ናቱ ኸ እንታይ እዩ? ነዚ እዩ ዘረዳእካ። ሕጂ ንስኻ ነዚ ተረዲእኻ ብኡ ስለ ዝዓበና፣ እስቲ ክሳብ ሎሚ ንሕና ክሳብ ሕጂ ሓደጋ ዘጓነፈና የለን። ሕጂ ነዞም ዝምህሮም ቆልዑ ኸዓ ከምኡ። መጀመርታ ቀድም ውሕስነት ናይ ነብሶም። ንነብሶም እንተኾይኖም እዮም ጽባሕ ንግሆ ክሰርሑ ዝኽእሉ። እምበር ብንእሽቶኣቶም ኩሉፍ ተኢሎምኻሲ ሓንቲ ካብዚኣ ንሕ ከይላስ ንዘለኣለም ሰንኪልካ ምንባር እዩ። ስለዚ ኣብዚኣ ብዓብይሲ ኣብቲ ድሕነቶም ኢና ንጸቅጥ። ከባቢ ሕጂ ደኣ 11፣ 11 ወርሒ ሒዘ ኣለኹ። ንስራሕ እዚ ኸዓ ካብ ገዛ ብተገዳስነት ብክስታይ መፅየ። ፍርቂ መዓልቲ ትምህርቲ፣ ፍርቂ መዓልቲ ኸዓ ሞያ ማለት እዩ። 24 ሰዓት ሰሪሕኻ ኣይትጸግቦን ኢኻ ፈለኛሞ። ምኽንያቱ ክትቆርጽ ኢኻ፣ ከምዚ ክትሪኦ ዝጸናሕካ፣ ክትጨድድ ኢኻ፣ ምስ ጨደድካ ኮላ ክትኣስር ኢኻ፣ ኮላ ምስ ኣሰርካ ኸዓ ሽዑ ናብ ካልእ ስራሕ ኢኻ ክትኣቱ፣ ተሰሪሑ ምስ ተወደኻ ክትፍሕፍሕ ኢኻ ክትጅምር። ሕጂ ግዜ የብሉን ፈለኛሞ። ግን ብዝተኻእለ መጠን ስድራኻ ኸዓ ክትርስዕ የብልካን። ምኽንያቱ ሙሉእ መዓልቲ ድሕዘካ ፈለኛሞ፣ ብዝተኻእለ መጠን ግን ነተን ዘድልያኻ ስራሕ፣ ነቲ ዘድልየካ ግዜ መዲብካ ትሰርሕ። ካብኡ ተረፈ ከኣ ስድራኻን ደቅኻን ክትርስዕ የብልካን። ምኽንያቱ ስፔሻሊ ደቅና መጻኢና እዮም። ኣብኦም ዝተመርኮሰ ነገር ከኣ ካባኻ ከኣ ናብ ደቅኻ ወይ ናብቶም ዝመጹ ህጻናት ደቅና ስለ ዝሓልፍ፣ ብዝበለጸ ነገር ደቅኻ ክትሓልፍ ክትርስዕ ወይ እቶም ብድሕሬኻ ተሸኪምካዮም ዘለኻ ትጓዓዝ ክትርስዖም ከም ዘይብልካ እየ ኣነ። ሞያስ ንዝኾነ ይኸውን ኣብ ዘለኻዮን እውን ኣብ ዝደለኻዮን ትሰርሓሉ ስለ ትኽእል ክሳብ ዘለካ ማለት እዩ፣ ክሳብ ዘለኻ ዕድመኻ ክትሕዞ ኣለካ ሓደ ሞያ። ኣብቲ ዝደለኻዮ ኸኣ ትበጽሕ፣ ዕላማኻ ኸኣ ትሃርም ማለት እዩ። ብኣኻ ስድራኻ ተሓቢኖም ካልእ ካልእ ኮይኖም ከኣ ኣብ ሓጎስካን ኣብ ክሳራኻን ከኣ ይሳተፉ ማለት እዩ። ካልእ ዓይነት ዝኾነ ነገር ካልእ ኣብ ካልእ ዓይነት ካብ ትዋፈር ስራሕ ከኣ ዝመስሎ የለን። ኣብ ዝኾነ ዓይነት ስራሕ ሞያ ሞያ እዩ። ስራሕ ክብረት ዝህብ ሞያ ምዃኑ ንኹላና ሕብረተሰብና ዘፍልጥ እዩ። ኣብ ስራሓት ጽርበት ዕንጸይትን ሓጺንን መንእሰያትን ዓበይትን ከምኡውን ንኣሽቱ ክሰርሑ ምዕዛብ ናይ ዕለታዊ ተርእዮ እዩ። እዚ ክቡር ሞያ እዚ ኣብ ዕለታዊ መነባብሮን ኣብ ስራሕና ኣብ ቤት ጽሕፈትን ኣገዳሲ ተራ ዘለዎን እዩ። ምስ ዝጠልቦ ዓይነት መሳርሒ ርኢኻ ግን ጥንቃቐ ዝሓትት እዩ። ንድሕነት ቀዳምነት ሂብካ ክትዓዪ ድማ ዝግባእ እዩ። መጀመርታ ኣብዚኣ ክኣትዉ ከለዉ፣ ማሽናት ክሕዝኑ ከም ዘይብሎም፣ ብፍቕሪ ክኸዱ ከም ዘለዎም፣ ነንሕድሕዶም ክበኣሱ ከም ዘይብሎም፣ ንዓቢ ዓቢ ኮይኑ ከለኣኽዎ ከም ዘለዎም፣ ኣብ ስራሕ መጺኦም ከኣኒ ንስራሕ እዮም መጺኦም ዘለዉ። ነዚ ባ ነቲ ባ ከይበልካ ሰሪሖም ክኸዱ ከም ዘለዎም ዲስፕሊን እዮም ድምሃሩ። እንተ ደኣ ናባኻ ከተምጽኦም ኮንካ ከተርእዮም ኣለካ፣ ቅድሚ ዝኣገረ ክሕዙ ከም ዘይብሎም ትነግሮም ኣለካ። ተቐዳዲሞም ንሳቶም ብድሕሪኻ እውን ክሕዙ ክእሉ እዮም እኳ፣ ግን ንኸይሕዙ ኢዶም ንኸይወቕዑ ኩሉ ከተርእዮም ኣለካ። እዚኣ ትወቂዓ፣ እዚኣ ጠጠው ኢላ ኣላ፣ እዚኣ ትኸይድ ኣላ እንዳበልካስ ኩሉ ክትሕብሮም ኣለካ። ወሊዕኻ እውን ከተርእዮም ኣለካ። ምክንያቱ ትፍትኖ ወቅዕ ከም ምዃኑ ከተርእዮም ኣለካ። ማሽን ቢያላ ኣላ ሕጂ ተሃሪምካያ ተንጥረካ እያ። ወይ ክትፍትተካ ኢድካ እውን ትኽእል እያ። መጋዝ ተኾይና እውን ትቆርፀካ እያ፣ ቆሪፃ እያ ትድርብየካ። ቡካሮ ተኾይኑ ከምኡ። ቱቦ እውን ኣለዎ ባዕሉ፣ ታሽሙ ይሃርመካ፣ ከም ጥይት ይሃርመካ። ሕጂ እዚታት ብዙሕ ጥንቃቐ ቅድሚ ዝኣገረ ክትምህሮም ኣለካ። ቅድሚ ናብኡ ምእታዎም። እዚ ተማሂሮም ክኣትዉ ኣለዎም እምበር ስኢልካ ተኣትዮም ኢዶም ክወቕዑ እዮም። ኣብ ስራሕቲ ጽርበት ዕንጨይትን ሓጺንን ናይ ነዊሕ እዋን ተመክሮ ዘለዎም ሞያውያን ሰራሕተኛታት ተመክሮ ስርሖም ኣብ ህጻናትን መንእሰያትን ከሰጋግሩ ንዕዘብ ኢና። እዚ ባህሊ ዓያይነት እናተወራረሰ ክቕጽል ዝጸንሐን ዘሎን እዩ። እንተኾነ፣ ኣብዚ ሞያ ድሌት ዘበገሶ ትሕቲ ዕድመ ተማሃሮ ህጻናት፣ መንእሰያት ክንሶም ሓደሽቲ ሰራሕተኛታትን ኣብ ዝኣትውሉ ግዜ ኣትሒዞም ብዘይ ፍቓድ ኣስራሕቲ ናብ በላሕቲን ሃሰይትን መሳርሒ ማሽናት ፈተነታት ስራሕ ከካይዱን ታህዋኽን ሸለልትነት ከዘውትሩን ይረኣዩ እዮም። ብሰንኪ ክፍትን ኢልካ እተካይዶ ብዘይ ኣፍልጦ ዝተሰነየ ስራሕ ድማ ውጽኢቱ ክሳብ ናይ ምስንካል ኢድ ከስዕብ ዝኽእል ምዃኑ ምግንዛብ ኣገዳሲ እዩ። እቲ ድሌት እንድሕር ኣለዎ እንታይ ይደልየካ? ታህዋኽ ኣሎ፣ ኩሉ ነገራት ኣሎ። ሕጂ ምስ ታህዋኽ ከኣኒ ንስኻ እንታይ እዩ በቃ እትው ኢልካ ትከኣል ጥራይ እዩ ዝመስለካ። ምስቲ ህፃንነት ዝነበረና ንኣሽቱ ዝነበርናዮ ሰዓት፣ ደቆርፅ ኮይኑ ይስምዓካኒ። እቲ ዝኸፍአ ሓደጋ ግን እዚ ፈለኛሞ እቲ ዝቐለለ ግን እቲ ዝኸበደኻ እዩ። ጽርበት ዕንጨይቲ ቀሊል እዩ ኣበሃህላይ ማለት እቲ ዝቐለለ ክብለካ ከለኹ ክትጸርቦ ክትሰርሖ ምስ ርእስኻን ምስ ድሌትካን ዝተመርኮሰ ስለ ዝኾነ እንደገና ነቲ ነገራት ዝደለኻዮ ሰሪሕኻ ምስ ወዳእካዮ ቀሊልልካ ኣሎ ማለት እዩ። እቲ ዝኸበደ ዘይትፈልጦ ንስኻ ዘለኻ ግን ናይ ሓንቲ ሳብ ኢድካ ምሕላፍ ኢድካ ምቑራጽ። በቃ ከምዛ ኣውቲስትነት ማኪና ክዝውር ከሎ እንታይ የጋጥሞ ናይ ሴከንድ ከማን ዘይኮነስ ናይ እንታይ ሽሙ እያ ከምዚኣ ተይሉስ ጸዲፉ ኣሎ ማለት እዩ። እዚ እውን ነቲ እንዳጠመተ ዝጨዲ ተልዩ ኢዱ ቆሪጽዎ ከም ዘሎ ክትፈልጥ ክትክእል ኣለካ። እዚ ክጥንቀቑ ከም ዘብሎም ክጨዱ ተኾይኖም እሱ ጥራሕ ይቐልቦም ክኸውን ዘሎ ናብኡ ጥራሕ እዮም ክጥምቱ ከም ዘለዎም። እንተ ደኣ የማን ጸጋም ጥምቱ ድዮም ኢዶም ክሃርሙ እዮም። ምክንያቱ እታ መድፍእ እያ ዓንተ ርኢኻዮም ኢልካ እንዳደፋእኹ ከለኹ እንተ ደኣ ከምዚ ትብል ኣለይ ኮይኑስ ኢደ ይቆርጽ ኣለኹ ማለት እዩ። ኣብ ናይ ፈለኛ ቦታት ኣሎ። ሕጂ እንታይ እቲ ሓደ እቲ ቁልዕነት ኣሎ። ንኣሽቱ እዮም። ሕጂ፣ ዝያዳ ድኻኣል እዩ ዝመስሉ እቲ ማሽን ተሒዙ። ሕጂ ኣብ ዘይተደለየ ሓደጋታት ኣትዉ። እዚ ሕጂ ግን እቲ ኣስራሓይ ኩሉ ግዜ ከሎ ክውላዕ ኣሎ እቲ ማሽን። እንተ ደኣ ከይዱ ግን ምስኡ ኣትዩ ይሓይሽ። ነቶም ቆልዑት ዘሎ ማንዋል ንዖም ዲሃሲ ስራሕ እንተሃቦም ሓይሽ ይብል። ኣብ ፈለኛም እንተኾይኑ ብዙሕ ጥንቃቐ የድልዮ እዩ። ምኽንያቱ ኣርባዕተ ሓሙሽተ እዩ ዝዘውር ኣብኡ። ምኽንያቱ ቢያላ ኣሎ፣ ቡካሪ ኣሎ፣ መጋዝ ኣሎ፣ ቱቡ ኣሎ። እዚ እንተ ደኣ ተንቀሳቒሱ ኩሉ እዩ ዝንቀሳቐስ እቲ ማሽን። እንተ ደኣ እሱ ዝንቀሳቐስ ኮይኑ ግን ጥንቃቐ ብዙሓት ቅድም ንዕኡ ክፈልጡ ኣለዎም ቅድሚ ምእታዎም። እዚ ድማ ተጠንቂቕካ እቲ ቆልዓ ድማ ክሕዝ ከም ዘየብሉ ቅድም ተመክሮ ክወስድ ኣለዎ። ብድሕሪኡ ኢዱ ምስ ኣጽረየ ኢኻ ከተትሕዞ ትኽእል እምበር፣ እቶ ኢልካ የእቲኻዮ ኢዱ ክቆርጽ እዩ። እዚ ኣብዚ ብዙሕ ጥንቃቐ የድሊ እንድዩ። ድሕሪ ክንደይ ኢኻ ከተትሕዞ ነቲ ቆልዓ ምልከቱ ርኢኻ ኢኻ ከተትሕዞ፣ ሲልካ ኣይኮነን ድተሓዝ። ብመሰረት ካብ መወከሲ ሆስፒታል ሓሊበት ክፍሊ ኢመርጀንሲ ዝረኸብናዮ ሓበሬታ፣ ኣብ ንጡፍ ስራሕ እንከለዉ ብዝተፈላለየ ጠንቅታት ዝመበገሲኡ ኣብ ኣካላት ኢድ ዘጋጠሞም ፎኪስን ከቢድን ጉድኣት ብስእሊ ዝተሰነየ ከም ሰነድ ተዓቂቡ ይርከብ። ብመንጽር ዝሰዓበ ጉድኣት፣ ግዳያት ዘጋጥሞም ኩነታት፣ ግዜን ወቕትን፣ ደረጃ ዕድመን ዓይነት ዕዮን እንታይ ይመስሉ? ኣብ ዝብል ምስ ጥንቃቐን ድሕነትን ተኣሳሲሩ ሞያውያን ዝሃብዎ ምኽሪ ኣብ ካልኣይ ክፋል ናይዚ መደብ ተዳልዩ ኣሎ። ሰላም ቅነ። ምኽንያቱ ኣድህቦይ ከኣ ናብ ህጻናት ምምሃር እዩ። ፈለኛሞ ጥራይ ኣይኮንኩን ንምህሮም፣ ዋላ ውቃረ ምህሮም እየ። ኣለዉ ቆልዑት ብሉጻት ኮይኖም ዝወጹ። እቲ ዝበለጸ ነገር ግን ኣነ እንታይ ይደሊ መሲልካ፣ ደቅና መጻኢና እዮም። መጻኢና ክሳብ ዝኾኑ ሰዓት ከኣ ብዝኦም ክንገደስን ብኦም ክንሓስብን ብኦም ክንዛረብን ብኦም ክንሓስብን ጥራይ ይደለና። ክኢልና ኢና ኢሎም ሕጂ ኣብ ቅድሚኻ ይውቅዑን እዮም። ምክንያቱ ኣብ ቅድሚኻ እንዳርኣኻዮም ኢዶም ኣየእትዉን እዮም፣ ንስኻ እውን ኣይትሰዶምን ኢኻ። ምክንያቱ ብድሕሪኻ ማኪና ውልዑልካ ትወልዑልካ ክኢልና ኢሎም ክጸዱ ክብሉ ኢዶም ክትንክፉ ይኽእሉ እዮም። ማሽን ሕጂ ንሕና ክንጅምር ከለና ኩሉ ከሪና እዮም ዘለዎም፣ ባዕሎም እዮም ካብ ዘሪና። ዝኾነ ነገር ክሳብ ዝኾነ ዝኾን ማለት እዩ፣ ክሳብ ስጋብ ኢና ነጽሪ ባዕሎም ክሳይ እናገበሩ ኩሉ ከዓ የመሓደሩ። ሃንደፍ ኢልካ ከዓ ትኺልካ እንድሕር ናብ ማሽን ኣቲኻ ኢድካ ኣሎ፣ ካልእ ካልእ እውን ኣሎ። ብዙሕ ነገራት ይገረ፣ ዝኾነ ነገር ሲ ተቐዳዲምካ ዘይትፈልጦ ክተልዕል የብልካ። ዋላ ብሕጂ ግድን ዝሰርሑ ጥራሕ ዘይኮኑ ዋላ ተለኣኾም ድመፁ ኸውን ኣሎ። ተለኣኾም መፁኻ እሞ ጭደድ እናብልኻ እናጨደድካ ከለኻ ኢዶም ዝሰዱ ኣለዉ፣ ዝተቆርፁ ኣለዉ። ሕጂ ኩሉ ግዜ እንታይ እቲ ዋና ክጥንቀቕ ኣለዎ። ዜርካ ዜርካ ናብ ዋና እዩ። እቲ ኣስራሓይ ኣዝዩ ክጥንቀቕ ኣለዎ። መጀመርታስ ከም ዝበልኩ ዓንቶ እዩ። ንሕና ሳላ ከምኡ ዶ ዓበና ኢና ከም ዘለና ሕጂ። ምክንያቱ ሳዕቤናቱ ክተረድኦ ኣለካ። እቲ ረብሕኡ ባዕሉ ክፈልጥ እዩ ዳሕራይ። ሳዕቤን ግን ክፈልጥ ኣለዎ እቲ ቆልዓ። ሕጂ እቲ ዕድመ ከም ዝበልኩኻ ንኣሽቱ እዮም፣ ውዑያት እዮም። ግን ከመይ ኢልካ ተዕርፍ? ከምታ ቤት ትምህርቲ ምሽ ሰጥ ኢሎም እዮም ዝመሃሩ፣ ኣብዚኣ ሰጥ ኢሎም ክመሃሩ ኣለዎም።